እስመ ተዋ ሓቀኛ ትርጉሙ ክንርድኦ ይግባል። ኣብ ዓመት ሙሉእ ዘለዉ ሸውዓተ ኣፅዋማት ካብ ህፃን ክሳብ ዓቢ፣ ካብ ተራ ክሳብ በዓል ማዕርግ ወይ ድማ ክሳዕ በዓል ስልጣን ኩላኹም ኣብ ሓንቲ ሃይማኖት ክሳዕ ዘለዉ ኣብ ቤተ ክርስቲያን ኣደባባይ ኮይኑ ንዝተኣወጀ ኣዋጅ ክፍፅሙ ግዴታ ኣሎ። ሕገ መንግስቲ ዘይኽብር ሰብ ኣብ ሓንቲ ሃገር መሰሉ ተሓሊሉ ከም ዘይነብር፣ ሕጊ ቤተ ክርስቲያን ዘይኽብር ሰብ ድማ ኣብታ ሰማያዊት መንግስቲ ቦታ እዩ። እግዚኣብሔር ሕገ መንግስቱ ዘመሓላልፈላ ናይ እግዚኣብሔር ኣደባባይ መን ያትርኩም ቤተ ክርስቲያን። ስለዚህ በዚ ምክንያት እዚ እዚ ፆም እዚ ክፅወም ዝግብኦ ካብቶም ኣገደስቲ ዝኾኑ ፆማት ኣፅዋማት ካብ ዝሓለፈ ዘመናት ንላዕሊ ክፅዎም ካብ ዝግብኦም ኣገደስቲ ነዚ ክፍለ ዘመን እዚ ዘገድሱ ፆም፣ ነዚ ክፍለ ዘመን እዚ ዝባርኽ ፆም፣ ነዚ ዘይተለወጠ ህይወት ሒዙ ዝነብር ዘሎ ወለዶ እዚ ዝልውጥ ፆም ኣይናይ ፆም ይተልኩን ፆም። ስለዚ ኩላህና ዘድልየና ክንገብሮ ዝግብኣና ፆም ከም ዝኾነ ክንርድኦ ይግብኣና። ደንቂ ግን ደቀ መዛሙርቲ ዮሃንስ ግን ብዛዕባ ዝወለዶ እዚ ከይተረፈ ኣቀድሙ እግዚኣብሔር ብመንፈስ ስለ ዘርኣዮም ኣብ ቅድሚ ጎይታ ቀሪቦም እንታይ ኢሎም እዮም ተዛሪቦም? ደቀ መዛሙርትኻ እንታይ ስለ ንምንታይ ኢሎም ንምንታዮም ዘይፀሙ? ፆም እኮ ተሰሪዕሎም ግን ክፆም ይከኣሉ። ቀዳሞት ደቀ መዛሙርቱ ፆም ኣብ ዘይተሰዓረ ኣሉ ክፍለ ዘመን ስለ ዘይነበሩ ነቐፌታ ናይ ደቀ መዛሙርቲ ዮሃንስ ንዓኣቶም ዘፍርዶም ኣይነበረ። ዳሕሮት ደቀ መዛሙርቲ ግን ፆም ኣብ ዝተሰርዓሉ ደቀ መዛሙርቲ ክርስቶስ ስለ ዝኾንና እዚ ጠቕሲ እዚ ዝነቕፈና ዘሕትተና ዘውቅሰና። ደቀ መዛሙርትኻ እስክበሉ ይኩልኻ ደቀ መዛሙርትኻ ንምንታይ እዮም ዘይፆሙ? ንሕና ደቀ መዛሙርቲ ክርስቶስ እኒ ደኹም ኣሎ። ማቴዎስ ወንጌል ምዕራፍ 28 ፍቕዲ 19 ንደቀ መዛሙርቱ ድሕሪ ትንሳኤኡ ነድማ ቅድሚ ዕርገቱ ጎይታ ናብ መላእ ዓለም ክልእኮምን ከሎ እንታይ ኢሉ ይልእኮ? ኪዱ ብሽም ኣብን ወልድን መንፈስ ቅዱስ ንኹሎም ኣሕዛብ እናጠመቕኩም ዝኣዘዝኩም ኩሉ እናማሃርኩም ደቀ መዛሙርቱ ይግበርዎ። እንታይ እንዳገበርኩም? ብሽም ኣብን ወልድን መንፈስ ቅዱስን እናጠመቕኩም ዝኣዘዝኩም ኩሉ እናማሃርኩም እንታይ ግበሩ? ደቀ መዛሙርቱ ይግበርዎ። ብሽም ኣብን ወልድን መንፈስ ቅዱስን ተጠሚቕና ብመገዲ ኣገልገልቱ ዝተኣዘዘ ሕጊ ተማሂርና ኢና ደቀ መዛሙርቲ ክርስቶስ ኮይና። ስለዚ ሕጊ ኣብ ዝተሰርዓሉ ዓለም ደቀ መዛሙርቱ ዝኾንና ኢና ንሕና። እቶም ቀዳሞ ዘይተነቕፍሉ ንሕና ግን እንንቀፈሉ እዩ እሞ በዚ ምክንያት ነዚ ወለዶ እዚ ዘሎ ጉድለቱ ብመንፈስ ትንቢት ኖ ድማ ስለ ዘርኣዮም እንታይ ክብሉ ተዛሪቦም? ደቀ መዛሙርቲ ክርስቶስ ዝኾኑ ንደቀምኖ ድማ ንክርስቶስ ዘይመስሉ ህዝቢ ከም ዋናኦም ከም ጎይቶም ዘይፆሙ ህዝቢ ንእግዚኣብሔር ተኸቲሎም ከም ኣምላኾም ዘይፍፁሙ ህዝቢ ደቀ መዛሙርትኻ እዮም ግን ከ ንምንታይ እዮም ዘይፆሙ ኢሎም። ደቀ መዛሙርትኻ እዮም ግን ከ ንምንታይ እዮም ከምቲ ንስኻ ዝገበርካዮ ግብሪ ዘይገብሩ? ደቀ መዛሙርትኻ እዮም ግን ንምንታይ እዮም ሃይማኖተኛታት ዘይመስሉ? ደቀ መዛሙርትኻ ንምንታይ እዮም ዘይፆሙ? ንዘይመፃም ብፅቡቅ ምክንያት ይለና ይኹሎ ኣብዚ ክፍለ ዘመን እዚ ንምንታይ እዮም ዘይፆሙ? ንዘይመፃም ብቁዕ ምክንያት ዘለዎ ወለዶ ይህሉ ዶ ይኸው? ንሰይጣን ዝረገፀ ንግብሪ ሓጢኣት ኩሉ ዝሰዓረ ንናይ ፍትወታት ስጉኡ ኩሉ ዝመለኸ ብቁዕ ምክንያት ዘለዎ ሰብ ይህሉ ዶ ይኸው? እዚ ኩሉ ዝገዝኣና ወለዶ ክሳብ ዝኾንና ፆም የድልየና ፆም የድልየና። ሰብ ንናይ ሰይጣን ሓጢኣት ብዘይ ፆም ክስዕሮ ይክእል እዩ። ሰብ ንናይ ሰይጣን ተልእኮ ብዘይ ፆም ክመልኮ ይክእል እዩ። ሰብ ብዘይ ፆም መንፈሳዊ ሰብ ኮይኑ ክመላለስ ኣይክእል እዩ። ሰብ ብዘይ ፆም ሃይማኖታዊ ሰብን ክኾን ኣይክእል ዝገብ ሰይጣን ጥራሕ ዘይኮነ ሃይማኖታዊ ሰብ ንምዃን መለለይ ምልክቱ እቲ ሓደ እንታይ ተልኩም ፆም
ዘፀውም ሰብ ምልክቱ ሃይማኖታዊ ሙሃለ ማህተም አብ አካላቱ ዘቀመጠስ ስለዚህ እተ አብ ክርስትና ክረዝ ግፎ ምልክት አብ ዘዓምት ክርስቶስ ክረዝ ግፎ ምልክት አብ ደቀ ተዋህዶ ክረዝ ግፎ ምልክት ንስተሳለ ደቀ መዛሙርት ዮሐንስ ናጎይታ ቀሪቦም ታይ ደሞ ተሚሎም ደቀ መዛሙርት ካለ ምን ታይም ዘይጾም ይሁን ደቀ መዛሙርት ካለ ምን ታይም ዘይጾም ደቀ መዛሙርት ካለ ምን ታይም ናዓካ ዘይመስሉ ደቀ መዛሙርት ካለ ምን ታይም መንገድ ካዘይ ክተሉ ደቀ መዛሙርት ካለ ምን ታይም ናይ ደቀ መዛሙርት ግብር ዘይገብሩ ናይ ደቀ መዛሙርት ግብር እተሓደ ምጻም ብጾም ህይወት ምን ምንላ ደቀ መዛሙርት ካለ ምን ታይም ዘይጾም ደቀ መዛሙርት ካለ ምን ታይም ዘይጾም ተቃል ከም ብወልኩም ከም ዘይብ ሐሳባት ሙሉ ምን ትፈርዳና ሽዑ ደቀ መዛሙርት ዮሐንስ ናብ ኢየሱስ መጽዮም ንሕናም ፈሪሳውያንን ብዙሕ ንጸውም ደቀ መዛሙርት ካለ ደቀ መዛሙርት ካለ ደኣ ስለምንታይ እዮም ዘይጾሙ በልዎ ኢየሱስ ካ ከምዚ ኢሉ መለሰሎም መርዓዊ ምስኣቶም ከሎ የዕሩኽ መርዓዊ ክሓዝኑ ኣይክእሉን እዮም ግናኸ መርዓዊ ካባታቶም ዝውሰደላ መዓልቲ ክትመጽያ ሽዑ ከዓ ክጾም እዮም ሓድሽ ቁራፅ ዓለባ ኣብላይ ክዳን ዘልግብ ሓደ እኳ ይልቦን ምክንያቱ እቲ ጥዑይ ነቲ ጥዑይ ይልክሞ እቲ ምቕዳድ ከዓ ዝገደደ ይኸውን ንሓድሽ ወይኒ ኣብ ዝኣረገ ኣሕርብቲ ኣይዕርቅዎን እዮም ምክንያቱ እቲ ኣሕርብቲ ቅደት እቲ ወይኒ እውን ይፈስስ እቲ ኣሕርብቲ ከዓ ይበላሾ ንሓድሽ ወይኒ ግና ኣብ ሓደሽቲ ኣሕርብቲ ይዕርቅዎ ክልቲኦም ድማ ይተሓላልን እግዚኣብሔር ስተር ስለ ቃሉ ስም እግዚኣብሄር ዝተመስገነ ይኹን ካብዚ ቃል እዚ ከም እንርድኦ እምበኣር ነዚ ሕቶ እዚ ዝሓቱ ዘለዉ ደቀ መዛሙርቲ ዮሃንስ እዮም ዮሃንስ ደቀ መዛሙርቲ ነይሮሞ እዮም ዮሃንስ ተባሂሉ ኣብዚ ምዕራፍ እዚ ዝተጠቕሰ ወልደ ደብዴዎስ ቅዱስ ዮሃንስ ኣይኮነን ዮሃንስ ተባሂሉ ዝተፀውዐ ንጎይታ ኣብ ሩባ ዮርዳኖስ ዘጠመቆ መጥምቀ መለኮት ቅዱስ ዮሃንስ እዩ ንሓቂ ብምምስካሩ ንሕጊ እግዚኣብሄር እናጣሓሰ ኣብታ ቅድስቲ ሃገር ዝነብር ዝነበረ ናይ ኢየሩሳሌም መራሒ ዝነበረ ሄሮድስ ገሲጹ ሓቂ ብምዝራቡ ንሓቂ ዘይትቕበል ዝነበረት ዓለም ናብ ማእሰርቲ ደርብያቶ ዝነበረት ዮሃንስ ምሉእ ዘመኑ ብጾም ዝነብር ዝነበረ ምሉእ ዘመኑ ኣብ ምድረ በዳ ዝነብር ዝነበረ ምሉእ ዘመኑ መዓርን ነድሚ ኣንበጣን እናተመገበ ዝነብር ዝነበረ መጥምቀ መለኮት ቅዱስ ዮሃንስ ካብዚ ተባርኹ ቤተሰብ ነድማ ዘካርያስን ኤልሳቤጥን ተባሂሎም ዝፅውዑ ምስጋና ዝልማዶም ጾም ዝልማዶም ሃይማኖት ዝልማዶም መንፈሳውነት ዝልማዶም ኣገልግሎት ዝልማዶም መፅሓፍ ክምስክረሎም እንከሎ ካብ ክልተ ዝተቐደሱ ጻድቃን ቤተሰብ ኢልዎ ቋስ ወንጌል ምዕራፍ ሓደ ክዛርብ እንከሎ ዮሃንስ ዝተረኽበ ካብ ተራ ቤተሰብ ከይመስለኩ ዮሃንስ ዝተረኽበ ካብ ክልተ ዝተባረኹ ጻድቃን ቤተሰብ ስለዚ በዚ ምክንያት እዚ ዮሃንስ ካብዞም ክልተ ጻድቃን ኣብ ግዜ እርጋኖም ዝወለድዎ ውላድ እዩ ስጥራሕ ኣይኮነን ዮሃንስ ካብ እርጋን ካብ ኣረጊት ማህፀን ዝተረኽበ ወላዲቱ ኣብ ግዜ እርጋኑ ዝወለደቶ ሰብ እዩ ብዛዕባ ዮሃንስ መፅሓፍ ክዛረብ እንከሎ ኣዝዩ ብዘደንቕ ነገር እዩ ዝገልፁ ነዚ ጎይታ ነታ ዝሞተት ማህፀን እንደገና ከም እትዕብብ ገይሩ ኣብ ማህፀን ወላዲቱ ነድማ ወዲ ትሽዓተ ወርሒ ኮይኑ ዝተፀረ ተፀይሩ ድማ ዝተወልደ መጥምቀ መለኮት ዮሃንስ ግሩም ኣደናቂ ናይ እግዚኣብሄር ተኣምር ዝተገልፀሉ ስለ ዝነበረ ኣንስቲ ካብ ዝወለድኦ ኩሉ ከም ዮሃንስ ዝበልዎ የለን ተባሂቱ ነገሩ ማቴዎስ 11 ፍቕዲ 11 ጎይታናን መድሓኒናን ኢየሱስ ክርስቶስ ክምስክረሉ እንከሎ እንታይ ኢሉ ከም ዮሃንስ ከም ዮሃንስ መናሉ ከም ዮሃንስ ዝወለደት ማህፀን መንያ ከም ዮሃንስ ዝበለ ጻድቕ ሰብ ዝተረኽበላ ማህፀን መንያ ከም ዮሃንስ መሰለ ጻድቕ ሰብ ፍቕሪ እግዚኣብሄር ዘለዎ ንኹሉ ፍትወት ዓለም ምእንቲ እግዚኣብሄር ዝኸዓደ ካብ ማህፀን መጃ ወላዲቱ ጀሚሩ ንእግዚኣብሄር ከገልግል ዝጀመረ ግና ከይተወልደ ወዲ 6 ወርሐን ከሎ ኣምልኮተ ሰኖ ድማ ናይ ኣምልኮት ስግደት ናይ ምስጋና ስግደት ዝተለማመደ ከም ዮሃንስ ዝመሰለ መን ኣሎ
ምን አሉ ይሎ ከም ዮሐንስ ይመስል ዝምስክርነት ዝተነግራሉ መጥምቀ መለኮት ቅዱስ ዮሐንስ ነድማ ደቀ መዛሙርት ነይሮም ደቀ መዛሙርት አፍሪው ንወንጌለ መንግስት እና ሰበኼ ቀቅድሙ ጎይታ መንገድ ኽጸርግ ዝተላእኽ ነይሩ ናይ ጎይታ መንገድ ጸራግ ተባሂሉ ዝተነግረሉ እቲ ሓቀኛ ንጉስ ንዓለም ሓቀኛ ዝኾነ መሪሕነት ሓቀኛ ዝኾነ ሰላም ሓቀኛ ዝኾነ ናፅነት ዝህባ ሓቀኛ ንጉስ ልዕሊ ኩሉ ዝኾነ ንጉስ ቀቅድሙ መምፅኡ ናቱ መንገድ ኽጸርግ ምዝመፀ መን እዩ መጥምቀ መለኮት ቅዱስ ዮሐንስ እዩ ነይሩ እዚ ዮሐንስ እዚ ይምበኣሉ ኣብዚ መፅሓፍ ዝገልፆ ዘሎ ደቀ መዛሙርት መን ኢሎ ደቀ መዛሙርት ዮሐንስ ካብዚ ዝተወልዱ ስለ ዝነበሩ ኩሉ ግብሮም ንዮሐንስ ይመስል ነይሩ ብዚ ምክንያት እዚ ዮሐንስ ኖ ድማ ንሱ ካባይ ዓቢዩ እቲ ብድሕረይ ዝመፅእ ንሱ ካባይ ዓቢዩ ኢሉ ዝመሃረና ኣነ ብማይ ንንስሓ የጠምቐኩም ኣለኹ እቲ ብድሕረይ ዝመፅእ ግን ብመንፈስን ብሓውን ከጠምቐኩም እዩ ተባሂሉ ዝተነግረሉ ጎይታ እዚ ካብ ኮነ ንሱ ካብኡ ዝበልፅ ካብ ኮነ ንሕና ካብ ተምሃሩኡ ዝተምሃርና ከምዚ ካብ ገበርና ሲ ንዮሐንስ ዝምሃሩ መምህርና ደቀ መዛሙርቱ ተባሂሎም ዝተፀውዑ ንምንታይ ሰናይ ግብሪ ተሳኢልዎም ኢሎም ይደንቕ ይኩ ነዚኦም ኣመዛዚኖም ርእዩ ገሪብዎ ብዛዕባ ካልእ ኮይኮኑ እንተዛሪቦ ብሓቂ ክርስቶስ ናይ ዮሐንስ መምህር እንተደኣ ኮይኑ ብሓቂ ክርስቶስ ናይ ዮሐንስ እነ ድማ ዝለኣኾ እንተደኣ ኮይኑ ብሓቂ ክርስቶስ ካብ ዮሐንስ ዝዓቢ እንተደኣ ኮይኑ ብሓቂ ዮሐንስ ካብ ዝገበሮ ግብሪ ንላዕሊ ክርስቶስ ዝገብር እንተደኣ ኮይኑ ንምንታይ ደቀ መዛሙርቱ ይፀውም እዩ ንሕና ንፀውም ኢና ደቀ መዛሙርቱ ግን እንታይ ይገብሩ ነ ኢሉ ኣይፀውን እዮም ስለዚ ንምንታይ እዩ ዘይገበረ ኢሉ ካብ ከምዚ ዝተረኽቡ ብቑዓት ሰባት ስለ ዝነበሩ ሂወቶም ኩሉ ብፆም ዝተፀምደን እዮም ስለዚ ንምንታይ ዘይፆም ኢሎም ክገልፁም ከለዉ ብኣባሃህላውምቲ ዝገርም ንርእሶም ጥራሕ ወኪሎም ኣይተዛረቡን ንመንዳ ኢሎም ንሕና መንን እዮም ኢሎም ፈሪሳውያንን ንፀውም ኢና ርእዩ ንሕና ፈሪሳውያንን ፈሪሳውያን ኖ ድማ ኣብ ኩሉ ዘመናት ንእግዚኣብሄር መስዋይቲ ንምቕራብ ዘቕርብዎ ፆም ነይርዎም እዩ እዚ ብዝበለፀ ብግልፂ ኣገባብ እቲ ፈሪሳዊ ዝነበረ ፈሪሳውያን ክሳብ ክንደይ ንፆም ቀረባ ከም ዝነበሩ መፅሓፍ ገሊፅዎም እዩ ሉቃስ ወንጌል ምዕራፍ 18 ካብ ፍቕዲ 11 ጀሚሩ ዘሎ ቃል እንተ ደኣ ተመልኪትና ብዛዕባ እቲ ፈሪሳዊን ተጋውን ኣብ ቤተ መቅደስ ኮይኖም ዝገበርዎ ፀሎት ክገልፅ እንከሎ እቲ ፈራሳዊ ብዛዕባ ርእሱ ክምስክር እንከሎ ክልተ ነገር ተዛሪቡ ነይሩ እንታይ ኢሉ ኣብ ሰሙን ክልተ ግዜ ይፀውም ካብ ዝሃብካ ንዘበሎ ኩሉ ድማ ዕሽር ይህብ ይነበሮ ኢሉ ክልተ ነገር እዩ ይፀውም እዩ ዕሽር ድማ ይህብ ፈሪሳውያን ግድን ክልተ ነገር ኣብ ሂወቶም ናይ ኣምላኽ ሰባት ክበሃሉ እንተደኣ ኮይኖም ክገብሩ ነይሩ ክፀሙ ነይርዎም ኣብ ሰሙን ክልተ ግዜ ካብ ኩሉ ኣምላኽ ዝሃቦም ድማ ካብ 10 ንኣምላኽ ዕሽር ክህቡ ነይሩ ስለዚ ይገብሮ ስለ ዝነበረ ኣብ ቤተ መቅደስ መፂኡ ዝለመኖ ልመና እንታይ ነይሩ ኣብ ሶሙን ክንደይ ግዜ ይፀውም እዩ ክልተ ግዜ ካብ ዝሃብካ ንኩሉ ድማ ዕሽር እዩ ዕሽር እዩ ፈሪሳዊ ስለዚ ነዚ ቃል እዚ ኣስተውዒሎ ደቀ መዛሙርቲ ዮሐንስ እምበኣር ዝብሉ ዘለዎ ንሕናም ፈሪሳውያን ንፀውም ኢና እዩ ካብ ዓመት ናብ ዓመት ኣብ ሶሙን ክልተ ግዜ ዝፅውዎም ፆም ፈሪሳውያን ኣሎ ንሕና እውን ንፀውም ኢና ደቀ መዛሙርቲ ሃግን ክንፆም ይረኣና እዮምን ኢሎም ንምንታይ እዮም ዘይፀውም ንምንታይ ኢና ዘይንፀውም ንምንታይ እዮም ዘይፀውም ንምንታይ ኢና ዘይፀውምና ንምንታይ እዮም ዘይፀውም ትሕቶ ናብኦም ገፁ ጥራሕ ዘይኮነ ቀንዲ ዕላሙ ናበይ ገፁ ዘብል ናባና ገፁ ዘብል እዩ ናባና ገፁ ነቲ ምስጢር ምስ ረኣና እዩ ናይዚ መልእኽቲ እዚ ቀንዲ ዝነቕፎ ቀንዲ ድማ ዝግስፆ ንመን ምዃኑ ዝበለፀ ክርዳኣና እዩ ብዓብዩ ግን ፈሪሳውያን ኣብ ብሉይ ኪዳን ዝተፈላለዩ ዓበይቲ ኣፅዋማት ኣብ ዓመት ሙሉእ ዝፀምዎም ዝተፈላለዩ ኣፅዋማት ነይሮም እዩ እቲ ቀዳማይ ኣብ ሰሙን ክልተ ግዜ ዝፅዎም ፆም ኣብ ሉቃስ ወንጌል ምዕራፍ 18 ተገሊፁ ዘሎ ብጀካ እዚ ድማ ኣብ ዓመት 4 ግዜ ዝፅወሙ ነቢይ እግዚኣብሄር ዘካርያስ ኣብ ምዕራፍ 8 ፍቕዲ 19 ተገሊፅዎ ኣሎ ኣብ ዓመት 4 ግዜ ወቕታ ሓልዮም
ዝጽወሙ አበይት አጽዋማት ከምዝ ነበርዎም ነዞም ጽዋማት እዚአቶም ምጾሙውን አብ ሐጉስ ዝገብሩሎም አብ በዓል ዝገብሩሎም አብ ፋሲካ ዝገብሩሎም አጽዋማት ከምዝ ነበርዎም መጽሐፍ ገልጾ ነዚአቶም ይምባር ንድሕሪ ተመሊሶም መጽሐፍ ትገላቢጦም ንዝጾሙ ዘለው ጾም ብስርዓት ነድማ ሕጎሪ ዝሰርዐትሎም ሕጎሪ ዝመሃረቶም ኣመሳጢራ ዝኣዘዘቶም ከም ዝኾነ ንክገልፁ ንሕና ንፀውም ኢና ፈሪሳውያን ውን ንምንታይ ፈሪሳውያን ውን ኢኒሩ ንመስለኩም መሲልኩም ኣብ እስራኤል ብሕጊ ተሓታትን ትፈላጣትን ካብ ሕጊ ክንደፍረ ኣድርእቲ ኣክል ወፂኦም ካብ ሕጊ ወፃይ ሓንቲ ነገር ዘይገብሩ ናይ ትንቢት መፅሓፍቲ ትርጉም ነገርቲ ሚስጢር ኣመሳጢሮም ዝምህሩ ሕጊ ዝምህሩ መን እዮም ተርኩም ሕጊ ኣፍረስቲ ፈሪሳውያን እዮም። ስለዚ ንሕና መንን ኢሎሞ ፈሪሳውያን ብኻልኣ ባህላ ኮ ከምዚ ናይ ዝሕጂ ግዜ ዘለዎ ዶዶ ንምንታይ ንፀው ምስ በልካዮ መፅሓፍ ቅዱስ እንታይ ስለ ዝብል እዩ ፅም ኢሉ ስለ ዝእዝዝ ንኣብነት ማቴዎስ ወንጌል ምዕራፍ 17 ፍቅዲ 21 ብዘይፆም ፍቶ ስጋ ክንቀትል ከምዘይግባኣና ተገሊፁ እዩ ኢሉ ይጠቕሰልካ። እጂ ንሳቶም ድማ ብኣባሃህኖም ጥቕሲ እዮም ዘምፁ ዘሎ ዘምፅዎ ጥቕሲ ግን መን እዩ ነይሩ ተልኩም ንፈሪሳውያን ኮንያው ተሕጊ ዘሎ ምስኦም ፈሪሳውያን ብባህሎም ንሕጊ የንብብዎ ንሕጊ ይትርጉምዎ ንሕጊ ይምህርሉ ጥራሕ ዘይኮነ ንሕጊ ኣንጠልጢሎምሞ ከይተረፉ እዮም ዝኮኑ እዮም ፈሪሳውያን ኣሎም። ኩሉ ሂወቶም ሕጊ ዝተመለየ ፈሪሳውያን ኩሉ ቃላቶም ሕጊ ዝዛረብ ክዳውንቶም ሕጊ ዝዛረብ መንገዶም ሕጊ ዝዛረብ ኣምልኾቶም ሕጊ ዝዛረብ ፈሪሳውያን ከይተረፈ እንታይ ገብሩ እዮም ይፆም እዮም። ስለዚ በዚ ምክንያት እዚ እዚ ፆም እዚ ኣርባዕተ ዓበይቲ ኣብ ዓመት ሙሉእ ዘመን እናሓለወ ዝፅወም ፆም ከም ዝነበረ ነዚኦም ኣምፅኦም ኣዘንትዮም እዚ ፆም እዚ ማእስ ማእስ ይፅወም ነይሩ እንተዳ ኢልኩምኒ እቲ ቀዳማይ ኣብ መበል ራብዓይ ወርሒ ዝፅወም ዝነበረ ፆም እዩ። እቲ ካልኣይ ኣብ መበል ሓሙሻይ ወርሒ ዝፅወም ዝነበረ ፆም እዩ። እቲ ሳልሳይ ኣብ መበል ሻውዓይ ወርሒ ዝፅወም ዝነበረ ፆም እዩ። እቲ ራብዓይ ኣብ መበል ዓስራይ ወርሒ ዝፅወም ዝነበረ ፆም እዩ። ንሕና ኣብ ማእሳብ ማእሲና ንፅው ቀዳማይ ፆምና ካበይ ዝጅምር ቀዳማይ ፆምና ፆም ህዳር እዮ ተመፃታስ እንዲሃገ መጀመርያ ፆምና ካበይና ንጅምር ካብ ፆመ ነቢያት ካብ ፆመ ነቢያት ቀፂልና ናብ ፆመ ጋሃድ ካብ ፆመ ጋሃድ ቀፂልና ናብ ፆመ ነነውየ ካብ ፆመ ነነውየ ቀፂልና ናብ ፆመ ጎይታ ካብ ናይ ፆም ጎይታ ቀፂልና ናብ ፆመ ሃዋርያት ካብ ፆመ ሃዋርያት ቀፂልና ፆመ ፍልሰታ ፆመ ድህነት ኣብ ኩሉ ዓመት ሙሉእ ስለ ዘለካ ተቃልልዎ ማለት እዩ። ስለዚ ልክዕ ከምዚ ከምዝነበረ ወርሒ ሓሊ ዝፅዎም ፆም ነይርዎ ኣብ መበል ራብዓይ ወርሒ ዝተባሃለ ኣብ ወርሒ ሓምለ ዝፅዎም ዝነበረ ፆም እዩ ነይሩ። ምክንያቱ እስራኤላውያን ናይ መጀመርያ ዓመት መጀመሪኦም ወርሒ መያዝያ እዩ ካብ ወርሒ መያዝያ የሚሎም ቀዳማይ ዓመት ናይ ሓደ ዓመት ቀዳማይ ወርሒ ዝጅምሩ። ስለዚ በዚ ምክንያት ካብ ወርሒ መያዝያ ክሳብ ወርሒ ሓምለ ዘሎ ራብዓይ ወርሒ ሓልዮም ይፀሙ ስለ ዝነበሩ በዚ ምክንያት ነዘኪሮም ኣብ መበል ራብዓይ ወርሒ ይፀሙ ነይሮም። እቲ ካልኣይ ድማ ኣብ መበል ነሓሰ ኣብ ነሓሰ ዝፀውሞ ዝነበሩ ፀሙ። እቲ ሳልሳይ ኣብ ሸውዓይ ወርሒ ኣብ ወርሒ ጥቅምቲ እዩ። እቲ ሳልሳይ ዓስራይ ወርሒ ኣብ ወርሒ ጥሪ ዝፀምዎ ዝነበሩ ኣፅዋማት እዩ። ነዚኣቶም እናዘከሪኦም እምበኣር ብዝበለፀ ብዝግባእ ዝገልፅዎ ዝነበሩ እቲ ናይ መጀመርያ ኣብ ራብዓይ ወርሒ ዝፅዎም ዝነበረ ፆሞም እቲ ቀንዲ ትሕዝቱ ዕላምኡ እዚ ፆም እዚ ፆመ ረቡእ ተባሂሉ ዝፅዋዕ ክኸውን ከሎ ብካልእ ኣፀዋውዓ ፆመ ሓምለ ተባሂሉ ይፅዋዕ ነ ፆመ ሓምለ ፆመ ሓምለ ዝብል መፀውዒ ዝተዋህቦ ኣብ ሓምለ ዝፅዎም ስለ ዝነበረ እዩ። ናይቲ ፆምቲ እቲ ቀንዲ ታሪኹ ግን እስራኤላውያን ኣብ ዘመኖም ንሳቶምን ኣቦታቶምን ዓብ በደል ኣብ ቀድሚ እግዚኣብሔር ፈፂሞም ነበሩ። እዚ ዝፈፀምዎ በደል እዚ ድማ ኣብ ልዕሊ መን እዩ? ኣብ ልዕሊ እቲ ብክርስቶስ ዝተመሰለ ዮሴፍ እዩ ነሩ። ኦሪት ዘፍጥረት ምዕራፍ 37 እንተ ደኣ ተመልኪትኩም እንታይ ዝገልፅ ነቲ ዮሴፍ ዝበሃል ካብታ ዘፍቅራ ዝነበረት ራሄል ተባሂላ ትፅዋዕ ሰበይቱ ያዕቆብ ዝረኸቦ ንድኻሙ ንተስፍኡ ንኩለንትንኡ ምሉእ ዝኾነ ሓጎስ ዝረኸበሉ ዮሴፍ የሕዋቱ ስለ ዝቀንእሉ ብበደል ብ20 ብሩር ን20 ዓመት ሸይጦሞ ነበሩ። ብ20 ብሩር ንክንደይ ዓመት ሸይጦሞ?
يحواتو بإسراء برود نإسماعيل أويان نإسراء عم الشيطان إسراء عماتو مولو بإسراء برود فشيطو باري أخويني نبرنيو سلازين تايلو كافتز قرمون بدحريو مزحاف بزعبهم كزارم انكلو ناي أوريزة فترة صحافي كقلص انكلو انتايو نبونا يوسف عبي الله انتبالنا انتاي كنبلينا كلاو انتو قنطيتنا دمنا شاكوو حانتبقي حاريدنا اتتعلم الشاكوو بدحريو هه عراو يتبليعوو نبلو يهو ناو فايدو مدما انتايلو كلاو انو ازنت الاخوين على ليو اما قدي عراو يتبليعوو سي تايكويني الله كلاو انتني هليلو ملو زمنو بحزن كم زنبل يعينتو كم زعور ابوهم زقبرو نبوهم زحزنو نحوهم زشاتو دك ايش يفهم دك اي ايكو يوم يرى سلازي بزي مخنيات زي اسرائيل او يان نزي تاريخ زي زكيرو اقدي ماما بوتاتنا نحرم بدين لا اينا يرى بحاك اتهم تأمينو قزي ابي هرع كل زمنات ندك اسبات اتزبالات ابرخد اتزبالات اتسقا ندك اسبات زهابو بخمي تيلكمني بزي تسابر لبي بزي تتعسد لبي اقدميو بس امون بس اولوت نطاط امس بول يوم يرى اسرائيل اذا سلازي تردو من تايلو نحنا نعبوتاتنا بدلنا اينا مو عملاخ نعنا نبوتاتنا يقرم انتخبل لنا نصوم نسمه لنا يلوم ورح حامله رابعي ورحي نعني نستحى صوم يصوم ليو نحنا من انت منن من انت رؤسومن من انت منن يلوكم من انت عبوتاتهم عبوتاتهم بيوت اللولي اللو يلو يلو تحر نوي حزمن نزمنات ساكل زغو تقرئ قويتك ساعة من ساعة الصوم زنبرة أمينيو الصوم زقن تاريخه خيك أيرك ساعة ناي قويتها من ساعة ما أنت عبوتاتهم من أنت أمين الصومي أستغفر لو مين يتكريستيان أو كل زمن نزموت سبعة تايت قبره سلم ده حكي عبوتك زي أبهر نزحلف عبوتاتنا بيو تمسانا نزيلو ها نزبدلو بلين نبدلنا كي ذكرك محرات من أنت خطوري دلنا النابلة تايت قبر تسلي تصوم كيفو قال له سيلا كافترا نقر زمسات تخي مسلم تسعوهم تسعل دماء تسعلو تفتحات تقبر تسعلو تمهلالا تقبر سلزي ما انتانا ما انت عبوتاتنا مبدل زياب هيري قريبا لنا ببال زيسعوهم وزنبورو تسعوهم رابعي وحينيو كاتسعيلو زلو بدحري دماء مبال كندايلو حاموشاي ورحي عم مبال ازا حاموشاي ورحي اسرائيلاويان زبعلو زنبورو ازي صوم نحاسة يبهال وإذا ما صوم حاموس يبلو صوم نحاسة تباهيلو زي تصوع دماء بمخنيات مفراس بيت مقدس عملاخ نحنا نابوتاتنا سلزل الدلنا بيت مقدس عميع نوات قدساتا تماريخي نمسوايتي بإنو دماء نتقوتات مسوايتي تاي كويني مقرب كويني كهناتا تماريخون ودي قومي بيت مقدس يورساليم عريع قدس تهاجر ونرخيسة زيابهر نزو خلو نقرات زن بيت مقدس من تغلو وطلنا زمن عبوتاتنا كلو ازو خلو زمات قبل مخنيات حاطياتنا يمو يقرب لنا خبلغا كالعي قزي من انت بيت مقدس زيابهر ان بيت مقدس بسلام كحلوة زيابهر ان بيت مقدس كام منافق النت حاليو كافتنا ديابلوس حاليو كام معبلاتنا يتسألاي حاليو اكل زمنات كام عنوات كام مفراس كام من بتتا النت اوتيو سنعت غوينا خم التخيب نخ قبرة زي صوم صومنيرو سلازي صمنا بيت مقدسنا فريسايلو بكت ما عملاخ من انت بيت مقدس سلازي صلنا زي ابيهر نزاز بلت اتبرخت زي سلازي حاملنا سلازي صومنا زي ابيهر نبرختنا وسيدوي نبرختنا ارتحت صلاعتنا ارتحت بعداويان كم زودكو غيروي حجقن برختنا بإدنا كله من انت برختنا نصنيرو برختنا بإدنا كله من انت برختنا نصنيرو نبرخطنا زمنزعو منافقان اريوساويان كيمصو نبرخطنا زمنزعو منافقان ليوناويان كيمصو نبرخطنا زمنزعو منافقان مصوم نبيتا كريستياننا كيعنو كيبلاشو سرعاتا كيبلاشو حيمانوتا كيبرزو حزبا كيبتنو منت بيتا كريستيان نصويا زو صوم زي حمشاي صوم منت بيتا كريستيان منت بيتا مقدس صوم صوميو كابزا حلفو زمنات نلعلي لومون من انت بيتا كريستيان كنصوم بيتا كريستيان كابوزو حنايزا قلمزي اما عبلات حاليو ابزو ولو نزي برختا
ናብዝ ወለዶዚ እተሰጋግር ቤተ ክርስቲያን ከምትህልወና ምንት ክገብር ሓለፋ ኩሉ ነገር ኣምላኽና እግዚኣብሔር ንበረኸትና ምንጭ ዝኾነ ንኣኻ ንምምላኽ ምኽንያት ዝኾነ ደሊና ደሊና እንተጠሚቕና ውሉድ እግዚኣብሔር እንኾነላ ዘለዓለማዊ ህይወት ዝልቀበሉ ስጋኻ እንደምካን እንቕበለላ ቃልካ ዝንገረላ ዕጣንካ ዝሽተተላ ናብ ሰማይ እተራኽብ መቕደስካ ብመናፍቃን ከይትወድቕ ማዕበላት ናይዚ ዓለም እዚኣ ከይብርዝዋ ንልምነካ ኣለና ኢልና ሓለፋ ኩሉ ነገር ክንፀውን ዝግባአና ዘመን ኣብዚ ክፉእ ዘመን እዚ ኣብዚ ክፉእ ዘመን ሰብ ካብ ሃይማኖት ንላዕሊ ፍልስፍና እናጠመተ ዝኸደሉ ዘሎ ሰብ ካብ ንሃይማኖት እናፍረሰ ኣብ ቴክኖሎጂ ኣምልኾቱ እናገበረ ዝኸደሉ ዘሎ ዘመን ካብዚ ሓለፉ ዘመናት ንላዕሊ ደሞ እውን ምእንቲ ቤተ ክርስቲያን ፀውም የድልየና ኣሎ እቲ ሳልሳይ ዝገለፅዎ ድማ ፆመ ጥቅምቲ ተባሂሉ ዝፅዋዕ ክኸውን እንከሎ እስራኤላውያን ኣብ ዘመኖም ብፍላይ ንያይቆብ በኽሪ ወዱ ዝነበረ ካብ ልያ ዝወለዶ ሮቤል ዝበሃል ወዲ ነይርዎ ሮቤል ካብታ በኽኖ ድማ ቀዳመይቲ ሰበይቱ ካብ ልያ ዝተወልደ ይኹን እምበር ሮቤል ካብተን ወሰናስን ኣንስቲ ያይቆብ ዝነበረ ሓንቲ ብዝሙት ምስኣ ስለዝደቀሰ ንያይቆብ ኣቦኡን ስለዘሕዘኖ ነዚ ዘኪሮም እስራኤላውያን ኣቦታትና ብዝሙት ወዲቖም ነቦታቶም ይሕዚኖም እዮም እሞኒ ናይ ዝሙት ዘመን ካብዚ ዓለም እዚኣ ኣርሒቑ ናይ ነፅህና ዘመን ክህበና ምእንቲ ዓመን ዝራእታት ምእንቲ መምለኪያ መጣቑት ምእንቲ ዓመፅቲ ክንፀውም ይግባአና ኢና ደሰ ይብለኩም ቦታትና ከመይ ዝተባርኩ እዮም ነይሮም ንዓማፂ ዓማፂ ዘይኮኑ ዝብሉ ነይሮምስ ንዓማፂ ንፁህ ክገብሩ ይፅሉ እዩ ነይሮም ንኣመንዝራ ኣመንዝራ ዘይኮነ ንኣመንዝራ ናይ ንፅህና መስካሪ ከም ዝኸውን ንምግባር ይፀሙ ነይሮም ንመምለኪ ጣዖት መምለኪ ጣዖት ኢሎም ይፀፍርዎ ዘይኮነ ናይ እምነት ሰብ ኮይኑ ወንጌል ከም ዝሰብኽ ይገብርዎ ነይሮም እዚ ገብሩ ስለ ዝነበሩ ክልወጥ ኣይክእልኒ ዝበሃለሉ ዝነበረ ነገር ከይተረፈ ለዊጡ ስለዚ እንታይ ምንታ ኣመንዝራእታት ይፀሙ ነይሮ እስራኤል ኣመንዝራ እያ ዓንያ እያ ተባሂሉ ነቢ ሆሴ ኣብ ትንቢት ምዕራፍ 13 ከም ዝተዛረበላ እስራኤል ኣመንዝራ ተባሂላ ተፀዊዓ ምክንያቱ ኖ ድማ ኣብ ልዕሊ ሰብኣያ ካልእ ሰብኣይ ደሪበ እያ ውሽማ ሒዘ እያ ኣመንዝራ ተባሂላ ተፀዊዓ ኣመንዝራታት እግዚኣብሔር ከይቀፅዖም ኣይተርፍን እሞ እግዚኣብሔር ከይቀፅዖም በረኸት ምእንቲ ከዝን ናብ ንስሓ ምእንቲ ክምለሱ ናብ ሃይማኖት ምእንቲ ክምለሱ ናብ መንፈሳውነት ምእንቲ ክምለሱ ናብ ቅድስና ምእንቲ ክምለሱ ክንፀመሉ ይግባአልና ስለዚ ምእንቲ መንፀ ሞ ምእንቲ ኣመንዝራታት ምእንቲ ሮቤል ሮቤል ናይ ኣመንዝራታት ምሳሌ ስለዝነበረ ምእንቲ ኣመንዝራታት ክንፀውም ይግባአልና እዩ ምእንቲ ዝዙ ዝፀምዎ ፀም ነይሩ እቲ ናይ መወዳእታ ዓስራይ ኣብ ጥሪ ዝፅዎም ዝነበረ ክኸውን እንከሎ እዚ ፀም እዚ ዝፀምሉ ቀንዲ ምክንያት ድማ ነቲ 70 ዓመት ኣብ ትሕቲ ባዕዳውያን ኣብ ምርኮ ባቢሎን ዝወደቕዎ መሪር ዝኾነ ናይ ባርነት ዘመን ብምዝካብ እዩ ብሓጢኣትና ምክንያት እግዚኣብሔር ኣብ ትሕቲ ኢት ፀላእትና ውዲቕና እሞኒ ንብዙሕ ዘመና ዝሃነፅና እያ ሃገርና ፈሪሳ እያ ባዲማ እያ ሰፈር ኣራዊት ኮይና እያ መሕደሪ ጨራሩ ኮይና እያ ሰብ ዝነብረላ የብላ ምጀካ ኣራዊት ስለዚ እዚ ሃገር እዚኣ 70 ዓመት ኣብ ትሕቲ ምርኮ ወዲቑ ህዝባ ኩሉ ናይ ባዕዳውያን ናይ ኣህዛባውያን ባርያ ኮይኑ ተቐሚጡ እዩ ብሕሱር ዋጋ ከም ባርያ ተሸይጡ እዩ ስለዚ እግዚኣብሄር ኖ ድማ እዚ ዘመን እዚ ዳግሙን ሕጂ ምእንቲ ከይገዝአና ምእንቲ ኖ ድማ ካብ ብክንያት ሓጢኣትና ምእንቲ ከይቀፅዓና ነዚ ዘመን እዚ ዘኪሮም ኣብ ዓስራይ ወርሒ ፀሙ ነ በኣር ነዚ ዘኪሮም ዝፀምዎ ዝነበሩ ኩሉ ፀሙ ዘርሲሮም እንታይ ኢሎም ተዛሪቦም ኣብ ዝምፅኦም ንሕናን ፈሪሳውያንን እንታይ ንገብር ኢና ኢሎም እንታይ ንገብር ኢና ንፀውም ኢና ደቀ መዛሙርትካ ግን ንምንታይ እዮም ዘይፀሙ ዝብል ሕቶ ጎይታ ነቶም ኣቐዲሞም ዝነበሩ ደቀ መዛሙርቲ ክምልስ እንከሎ ከምዚ ኢሉ ተዛሪቦም ኢየሱስ ከዓ ከምዝበሎ መርዓዊ ምሳታቶም ከሎ የዕሩኽ መርዓዊ ክሓዝኑ ይኽእሉ ድዮም መርዓዊ ምስኦም እንከሎ የዕሩኽ መርዓዊ ክሓዝኑ ይኽእሉ ድዮም መቸስ ኩላሃና ንፈልጥ ኢና ኣብ ግዜ መርዓ ሓዘን ኣሉን ኣለ የለ ኣብ ግዜ መርዓ ጥሜት ኣሉን ኣብ ግዜ መርዓ ፅንዕ ኣሎን ኣብ ግዜ መርዓ ሕማቅ ክዳን ምክዳን ኣሉን
ግዜ መርዓ ማለት ናይ ሓጎስ ግዜ ማለት እዩ። ሰብ ሓዚኑ እንከሎ መርዓ ይገብርን ናይ መወዳእታ ናይ ሓጎሱ መግለፂ እንታይ ተልኩም ንመርዓ እዩ። መርዓ ዝሓዘኑ ሓዘኖም ዝገድፍሉ ዝተባእሱ ዝዕረቕሉ ዝተበታተኑ ሓደ ኮይኖም ብሓጎስ ነታ መዓልቲ ዘሕልፍሉ እዩ። ኣብ ባህልና ኣብ ስርዓትና እኳ እንተደኣ ተመልኪትና ሰብ ዝዕረቕ ኣብ ግዜ መርዓ እዩ። ናይ ሓጎስ መዓልቲ ከመ ገይሩ ክሓዘ ብሓዘን ክሕልፎ ተባሂሉ ንዓመታት ዝኣክል ብፅሊ ሕሊፎ ዝነበረ ቀይምቱ ዝረግፀሉ ማእሲ ተልኩምን ኣብ ግዜ መርዓ እዩ። ስለዚ እንታይ ኢልዎን ጎይታ መርዓዊ ምስኦም እንከሎ የዕሩኽ መርዓዊ እንታይ ክኾን ኢሎ ክፀም ዘይከኣሉ እዩ። መርዓዊ ዝተባሃለ ምን መን ጎይታናን መድሓኒናን ኢየሱስ ክርስቶስ መርዓዊ ኢሉ ኣሎ ርእሱ። ናይ ቤተ ክርስቲያን መርዓዊ ንሱ እዩ ሞ ንቤተ ክርስቲያን ዝተመርዓዋ ኣካሉ ዝገበራ ንሱ ከዓ ርእሳ ኮይኑ ዝተቐመጠ ናይ ቤተ ክርስቲያን መርዓዊ መን ኢየሱስ ክርስቶስ። መልእክተ ጳውሎስ ናብ ኤፌሶን ቤተ ክርስቲያን ኣብ ዝፀሓፎ ምዕራፍ 5 ካብ ፍቕዲ 21 ጀሚሩ ዘሎ ስጋብ 31 ዘሎ ቅዱስ ቃል ናይ ክርስቶስ ንቤተ ክርስቲያን መርዓዊኣ ርእሳ ከም ዝኾነ ገሊፅዎሉ ሪኢኹም ኣሎ። ስለዚ መርዓዊ መን እዩ? ክርስቶስ ኢየሱስ ክርስቶስ መርዓዊ ተባሂሉ ነዚ ሃዋርያ ቅዱስ ጳውሎስ ነቶም ሓደሽቲ ዝኣምኑ ምእመናት ክገልፆም እንከሎ እንታይ እዩ? ከም ሓንቲ ንፅህቲ ድንግል ንክርስቶስ ይሕፅኩም ኣሎ። መርዓዊና መን እዩ? መርዓት ከመነ ነፍስና ሓቀ ቀዳሚት ቤተክርስቲያን ካልኣይ ከመነ ነፍስና። ማንም ሰብ ቤተክርስቲያን ዝመፅ ናይ ክርስቶስ መርዓዊ መርዓት ንኸውን ክርስቶስ መርዓዊና ንሕና መርዑት ክንከውን እዩ። ስለዚ በዚ ምክንያት ከም ሓንቲ ንፅህቲ ድንግል ንክርስቶስ ይሕፅኩም ኣሎ ሃረይ ቅዱስ ጳውሎስ ክዛርብ ከሎ። ስለዚ መርዓዊ ዝተባሃለ ክርስቶስ እዩ። የዕሩኽ መርዓዊ ዝተባሃሉ ድማ ደቀ መዛሙርቲ እዮም። የዕሩኽ መርዓዊ ዝተባሃሉ ደቀ መዛሙርቲ እዮም። ስለዚ እንታይ እዩ? መርዓዊ ምስኦም ከሎ የዕሩኽ መርዓዊ እንታይ ክገብሩ ይክእሉን እዮም? እንታይ ክገብሩ ይክእሉን እዮም? ክፀሙ ይክእሉን እዮም። ሕጂ ናይ መርዓ ግዜ እዩ። ቤተ ክርስቲያን ምስ ክርስቶስ እትምርዓወሉ ግዜ እዩ። ስለዚ ኣብ ናይ መርዓ ግዜ ፆም የለን። ኣብ ናይ መርዓ ግዜ ምብላዕ እምበር ምፃም የለን። ምስታይ እምበር ምፅእነ ድማ ምፅማዕ የለን። ምሕጓስ እምበር ምሕዛር የለን። ምሕጓስ እምበር ስለዚ በዚ ምክንያት እዚ ሕጂ ናይ መርዓ ግዜ እዩ። የዕሩኽ ከዓኒ መርዓዊ ምስኦም ከሎ እንታይ ክኾኑ ይክእሉን እዮም? ክፀሙ ይክእሉን እዮም። ቀፂሉ ግን ከምዚ ኢልዎም ትቃል ክገልፅ እንከሉ ግና ኸ መርዓዊ ካባታቶም ዝውሰደላ መዓልቲ ክትመፅ እያ። ሽዑ እንታይ ክኾኑ እዮም? ክፀሙ እኦም። መርዓዊ ካብኦም ዝውሰደላ ግዜ ክትመፅ እያ። ብርግፅ እውን ከምቲ ጎይታ ዝበሎ ደቀ መዛሙርቱ መርዓዊ ካባታቶም ምስተፈለየ ፆም ጀሚሮ ማእሲ ተፈሊ ካ ማእሲ ተፈሊ መስዋእ ተፈሊ ዕርገት እንታይ ኮይኑ ካብ ትንሳኡ ኣብ መበል 40 መዓልቱ ናብ ሰማያት ዓሪጎ ተፈልይዎ ኣይፆሙን። ምክንያቱ ሓይሊ ካብ ሰማይ ክሳዕ ዝመፀኩም እንታይ ከይትኾን ተባሂሎም ነይሮም ካብ ኢየሩሳሌም ከይትወፁ ስለዝተባሃሉ በዚ ምክንያት እዚ እንታይ ኮይኖም ኩላቶም ተኣኪቦም ኣብ ቤት ማርያም ኣደማርቆስ እንታይ ይገብሩ ነይሮም? ምውራድ መንፈስ ቅዱስ ይፅበዩ ነይሮም። መንፈስ ቅዱስ ምስ ተቐበሉ ግን ካብታ መንፈስ ቅዱስ ዝተቐበሉላ መዓልቲ ጀሚሮም ክሳብ ዓሰነ ድማ 4 ሓምለ እንታይ ገይሮም? ፆም ፀይሞም። ስለዚ ፆም ሃዋርያት ኢልና ንፅውዖ ሃዋርያት ኣብ ዘመኖም ክልተ ግዜ ከም ፆም ንኣምን ኢና። እቲ ብልክዕ ቤተክርስትያን ሕጂ ትፀሞ ዘላ ፆም ግን ድሕሪ ጴንጠቆስጤ ማለት ምውራድ መንፈስ ቅዱስ ኣብ ልዕሊ ሃዋርያት ምስተፈፀመ ንሳቶም ሽዑ ንሽዑ ኣገልግሎቶም ዝጀመሩ ብፆም ስለ ዝነበሩ እዚ ፆም ሃዋርያት ዝተባህለ ኣገልግሎቶም ብፆም ንምጅማዕ ንኩሉ ነገር ናይ ኩሉ ኣገልግሎት መክፈቲ ፆም ሰብ ኣገልጋሊ ዝበሃል ንኣገልግሎቱ ብፆም ዝጅምር እንተኮይኑ ክርስቲያን ዝበሃል ንኩሉ መንፈሳዊ ዕዩ ብፆም ዝጅምር እንተደኣ ኮይኑ ስለዝኾነ ንኣገልግሎቶም ብምንታይ ጀሚሮም? ብፆም ጀሚሮም። በዚ ምክንያት ኣብ መሳጢራ ቤተ ክርስቲያን በዓለ ጴንጠቆስጤም ሰብ ዓልና ንፅባሒቱ ፆም እንታይ ኢላ ትእውጀልና? ፆም ሃዋርያት ኢላ ትእውጀልና። ልክዕ እዩ። ሃዋርያት ማስፀይሞም እዩ ክርስቶስ ካብኦም ምስተፈለየ ካብ ሓሙስ ምሸት ጀሚሮም
ክሳብ ክርስቶስ ዘተንሳአላ ዕለተ ትንሳኤ እኽለማይ እንታይ ይገብሩ ኣይጣዓሙ ይኹማለኹ ኣይነኸፉ ንሰለስተ መዓልቲ ዝኣክል ቤተ ክርስቲያን ነዚ ምክንያት እዚ ገይራ ነዚ ጾም እዚ ካብ ሓሙስ ምሸት ጋብ ኖ ድማ ፍርቅለይቲ ተንሳኤ ኖ ድማ ናይ ሳልስቱ ጾም ሰብ እንተኽኢሉ ይፅም ኢላ ቆነና ወሲናኩ እያ ዝፀሞ ሃርያት ጎይታ ካብኦም ዝተፈለየ ኣብ መከራ ስለዝወደቐ ኣይሁዳውያን ብጭካነ ስለዝቐጥቀጥዎ ኣብ መከራ ኣሕሊፎም ስለዝሃብዎ ኣብ መስቀል ስለዝሰቐልዎ ኣብ መቃብሪ ስለዘእተውዎ በዚ ምክንያት እዚ ሓዚኖም ግሆም እኽለማይ ተኸልኪሎ ጓሂኦም ክፃወሩ ስለዘይከኣሉ ፀይሞ እዩ እዚ ፆም እዚ ግን ናይዚ መዓልቲ ዝፅፆም ዘዘክር ኣይኮነ ካባታቶም መርዓዊ ዝወሰደላ መዓልቲ ክትመፅ እያ ሽዑግ እንታይ ክኾኑ እዮም ክፆም እኦም ፀይሞም ዶ ፀይሞም ስለዚ ፆሙ እንታይ እንዳበልና ንነግር ኣለና ፆመ እንታይ ንብላ ኣለና ሃርያት ሪኢኹም ሽዑኹ ፆም እዮም መን ሃዋርያት ስለዚ ሃዋርያት ፀይሞም ሽዑኹ ፆም እዮም መን ደቀ መዛሙርት ሽዑኹ ፆም እዮም ንሕና ደቀ መዛሙርት ክርስቶስ ኢና ፆም ኣለና ፆም ኩሉ ነገር ንስዕር ስለዚ ሽዑኹ ፆም እዮም ስለዝተባሃሉ ደቀ መዛሙርቱ ካብዚ ዕለት እዚ ጀሚሮም ፆሙ እዚ ዕለት ዝዝከረሉ ከምዚ ፆሙ ደቀ መዛሙርቱ ስለዚ ብዘይ ምክንያት ከይመስለና መሰረት መፅሓፍ ቅዱስ ዘለዎ ፆም ኢና ንፀውም ደቀ መዛሙርቱ ክፆም እዮም ተባሂሎም ማኣት ፀይሞም ንዝብል ሕቶ ቤተክርስትያንና መልሲ ኣለዋ ካልኦት ናይ እምነት ትካላት ግን መልሲ የብለን ማ ፀይሞም ሃዋርያ ዝብል ሕቶ መልሲ የብለን ንሕና ግን ብግብሪ ህዝቢ መፅሓፍ ከይገንፀለ ትርጉማት ከይረኣየ ሃዋርያት ንጎይቶም መሲሎም ፆም ከምዝፀሙ ትመልስ ኣለን ኣቀ ንናይ ደቀ መዛሙርቲ ዮሃንስ ሕጂ ብግልፂ ደቀ መዛሙርቲ ዮሃንስ ብደቀ መዛሙርቲ ዮሃንስ ዝተነቕፉ ደቀ መዛሙርቲ ጎይታ ሕጂ እንተዝርእዎም እንታይ ንበሉ ነይሮም ኢልና ንሕና እንታይ ንገብር እንታይ ንበል ንምልሶ ኣሎ ሓቀ እዩ ሓቀ ሪኢኹም ኣሎ ንምንታይ ይመስለው ምክንያቱ እዚ ፀጋ እዚ ናይ ደቀ መዛሙርቲ ኣይረኣይዎን ደቀ መዛሙርቲ ዮሃንስ ስለዚ በዚ ምክንያት እዚ ሽዑኹ ፆም እዮም ኢሎ ግን ዘይመፆም እዮም ምክንያት ቀፂሉ ክገልፅ እንከሎ እንታይ ኢልዎ ክፆም እዮም ሕጂ ግን ክፆም ይከዱን እዮም ንምንታይ እዩ ንምንታይ እዮም ዘይፆም ሕጂ ተናሓቀይስ መቸ ስሎሚ እንታይ ኣብ ኣካዳሚ ዝተምሃርናየ ንሕቶታት ዳርጋ ንሓንጎልና ስለዘናውፃና ንስ እንተዘይተመሊሳና ያልና ሰብ ናይ እምነት ሰብ ክኸብሎም ሽግር ንሳተ መብዛሕተ ንፍልጠኒ ንሓቂ ንምንታይ ብኸመይ ኣበይ እንታይ መዓስ ኣለዋ ተን ሕቶታት ሕቶት ምልክታት መቸ ዝተፈልጥዎን ይኹም ፍልኻትኩም ማለት እዩ ስለዚ ንምንታይ ፁም ተልካዮ ንምንታይ ይብለካ ምስ ነገርካዮ ትምህርቱ መዓስ ይብለካ ምስ ነገርካዮ ትምህርቱ ኣበይ ይብለካ ምስ ነገርካዮ ትምህርቱ ብኸመይ ይብለካ ሪኢኹም ኣሎ ከምዚ ወለዶ እዚ ካብ ምግባር ዝረሓቐ ሕቶታት ግን ዘብዝሐ ወለዶ ግን የለና ንብሓቂ ዝብሎ ሕቱ ብዙሕ ምግባሩ ግን ውሒ ሪኢኹም ኣሎ ሕቶ ምሕታት ዘይፅላእ እኳ እንተኾነ ሃይማኖት ክምልሶ ዘይክእል ሕቶሎ ኢልና እኳ እንተዘይኣመና ከምቲ እንሓቶ እንነብረሉ ክንከውን ግን ግዴታ ኣለና ከምቲ እንሓቶ እንነብረሉ ክንከውን ግን ግዴታ ኣለ ስለዚ ክፆም እዮም ኢሎ ንምንታይ እዮም ዘይፀሙ ዝብል ሕቶ በኣል ሕጂ ክምልሰልና እዩ ኣቀ ማዓስዮም ዝፀሙ ተመሊስልና ኣሉ ማዓስዮም ፀሙ ሕጂ እንዲኦም ሓቂ ድሕሪ በዓለ ጴንጠቆስ ዝፀሙላ መዓልቲ ክትመፅያ ንምንታይ እዮም ዘይፀሙ ንምንታይ እዮም ዘይፀሙ ትብል ከዓ ማዓስዮም ዝፀሙ ትብል ክልትዮን ክምልስ ኣለና እየ ታ ቃል ከምዚ ትብል ሓድሽ ቁራፅ ዓለባ ኣብ ብላይ ክዳን ዝልግብ ሓደ እኳ የልዎን ሓድሽ ቁራፅ ዓለባ ኣብ ምንታይ ዝልግብ ኣብ ብላይ ዓለባ ዝልግብ ሓደ እኳ የልቦን ንምንታይ ተለጊብካዮ እንታይ ይኸውን ይሕዙን ክዳነይ ተቐዲዱ ኢልካ ዚ ሓድሽ ዓለባ ተለቂብካሉ ንታይ ዝኸውን ለኪሞን ዝኸይድ ሓቂ ለኪሞ እዩ ዝኸይድ ቀፂሉ እውን እንደገና ከምዚ ይብል ምክንያቱ ነቲ ጥዕይ ይልክሞ እቲ ምቕዳዱ ከዓ ዝገደደ ይኸውን ሪኢኹም ዝገደደ ይኸውን ንዝተቐደ መርፍእ ጌርካ ተቐዲድካ ይመልስ ይቕደል ምክንያቱ ዝተቐደ ይስፈል እንታይ ዳ ዝኸውን ራይ ስለዚ ቀፂሉ እውን ኢሉ ንሓድሽ ወይኒ ኣብዝኣረገ ኣሕርብቲ ኣይዕርቅዎን እዮም ንሓድሽ ወይኒ ኣብዝኣረገ ኣሕርብቲ ኣይዕርቅዎን እዮም ኣብዝኣረገ ንሓድሽ ወይኒ ተጌርካ እንታይ ይኹን ምክንያቱ ወይኒ ብባህሪኡ ብርቱዕ ስለ ዝኾነ ኣብ ሓደሽቲ ኣሕርብቲ እንድሕር ዘይገይርካዮ እቶም ኣረግቲ ኣሕርብቲ እንታይ እዮም ዝኾኑ እንታይ ገብሩ ሰንጢቑ ከም ዝስበሩ እዩ ስለዚ በዚ ምክንያት እዚ ወይኒ ዝፅመቐሉ ዝዳለወሉ ኣሕርብቲ
ሐደስቲ እሙኻጽውን አቆኑሎም እንተዘይ ኮይን ግን ወይነ ኃይሉ ብርቱዕ ስለዝኾነ ነቲ ኣርጊት ይሰጉ ስለዚ እንታይ ኢሉ እቲ ንድማ ዝኣርግ ኣሕርብቲ ኣይዕርቆን እዮም ነየናይ ነቲ ሓድሽ ወይኒ ምክንያቱ ይብል ቀፂ ምክንያቱ እቲ ኣሕርብቲ ይቕደድ እቲ ወይኒ እውን ይፈስስ እቲ ኣሕርብቲ እንታይ ይኸውን እቲ ወይኒ ኸ እንታይ ይኸውን ይፈስስ ክልተ ኽሳራ እቲ ኣሕርብቲ ኸ ይበላሾ ይፈስስ እቲ ኣሕርብቲ ድማ ይበላሾ ንሓድሽ ወይኒ ኣብ ሓደስቲ ኣሕርብቲ ዕርቕዎ ክልቲኣቶም ግን ይተሓላለዉ እግዚኣብሔር ዝተመስገን እዮም ይኹምኣሎ ኣብዚኣ እምበኣር ዝረኣናየን ክልተ ዓበይቲ መሰረታውያን ንምንታይ ከምዘይፀሙ ዝምልሳልና ተጠቒሰን እየ ንሳተን ከ እንታይ ዝብላ ንሓድሽ ወይኒ ኣብ ኣረጊት እታ ቀዳመይቲ ሓድሽ ቁራፅ ዓለባ ኣብ ኣረጊት ክዳን ዝልግቦ ሓደ እኳ የለን ኣረጊት ክዳን ዝተባሃለ መን እዩ ኣረጊት ኣሕርብቲ ዝተባሃሉ መን እዩ ህይወት ሃዋርያት ቅዱሳን ሃዋርያት ምስ ክርስቶስ ኣብ ዝነበሩሉ ግዜ ህይወቶም ኩሉ እንታይ ነይሩ ጉለት ዝተመልአ ውድቀት ዝተመልአ ስንፍና ዝተመልአ ሓጢኣት ዝተመልአ ምጥርጣር ዝተመልአ መናፍቅነት ዝተመልአ ኩሉ ነገር ዝጎደሎ ነይሩ እዚ ኩሉ ዝጎደሎ ሲ ከመይ ይከኣል ኩላህና ከም ዝተመርከትናዮም ኩላቶም ሃዋርያት ብድኻም ዝተመልኡ ነይሩ ኣብታ ክርስቶስ ዝተሰቕለላ መዓልቲ እኳ እንተዳ ርኢና ፍፃሜ ኣርባዕትዮም ወንጌላውያን ዝተፈላለዩ ከም ዝፀሓፉ ጴጥሮስ እንታይ ኮይኑ ኣደይ ጲላጦስ ነዚ ሰብ እዚ እንታይ ኮውኒ ኣይፈልጦን እ ንስኻ ናይ ዘለኣለም ሂወት እኮ ኣለካ ንዓኻ ሓዲግና ናበይ ከነብል ጎይታይ ምሳኻ ምኖ ድማ ንሕና ኣብዚ ምንባር ንዓና ፅቡቕ እዩ ምሳኻ ምንባር ፅቡቕ ኢሉ ዝመስከረ ጴጥሮስ ሕጂ ግን ናብ ኣደባባይ ጲላጦስ ወፂኡ እንታይ ኢሉ ተዛርዩ ነዚ ሰብ እዚ ኣይፈልጦን ኣረጊት ክዳን እዩ ዘሎ ጴጥሮስ እ ማርቆስ ወንጌላዊ እውን ኣብ ወንጌሉ ክገልፅ እንከሎ እንታይ ዝብል ኣብ ልዕሊ ጎይታ ዘውረድዎ ከቢድ ሓለንጊ ምሕረት ዘየውህብ ነቶም ዝስዕብዎ እውን ዝቐፅዕ ዝልክም ምዃኑ ምስ ተረድአ እቲ ብርቱዕ መንእሰይ ጎበዝ ድማ ነፀልኡ ሰንዲኡ እንታይ ገበረ እዩ ዝብል እንታይ ገር ሓደ መቸስ ዝገርመና ነብዚ ክፍለ ዘመን እንታይ ምዃኑ ትፈልጡ ሰብ ሓጢኣት ሰብ ምንጠር ሓጢኣት ርእሱ ምዝራ ኣብዚ ክፍለ ዘመን እዚ እንታይ ገብሩ እዩ ይሕፍሮ መሰል ደቂ ሰባት ምግሃስ ኣብዚ ክፍለ ዘመን እዚ ከም ዲሞክራሲ ኣብ ዝተቆፅረሉ ንስሓ ምእታዊ ብግልፂ ከቢድ ሓቂ ዝብሎ መሰል ደቂ ሰባት ለሚድና ብግልፂ ንስሓ ክንኣቱ ንኽእል እ ማንም ሰብ ከም ማርቆስ ክኸውን ኣይክእል እዩ ዚ ክፍለ ዘመን እዚ ማንም ሰብ ከም ማቴዎስ ክኸውን ኣይክእል እዩ ማቴዎስ ወንጌል እዳፀሓፈ ወንጌል ዝኣክል ፀሓፈ እኳ እንተተባሃለ ንርእሱ ግን መን ኢሉ ፀዊዕዋ ቀራፅ ንዲ ኢሎ ሓቂ እቲ ቀራፅ ማቴዎስ ኢሉ ቀራፅ ማለት ኣብቲ ክፍለ ዘመን እቲ ጉበኛ ቀራፀ ማለት ኣብቲ ክበን እዚ ሓጢኣተኛ ዓማፀ ማለት እዩ ዝገርሙ ጎይታ ካብ ዝተኸሰሉ ክስታት ተሓደ እዚ ፈታዊ ቀረፅ ተቐበጥቲ ኢሉ ፈታዊ ኣመንዝራእታት እዩ ፈታዊ ዓመፅቲ ሰባት ኢሎም ሞር ካብ ዝተኸሰሉ ሓደ ጎይታ ናብ ቀረፅ ተቐበልቲ ስታት ስለዝኸረበ እዩ ስለዚ ንስ ንርእሱ መን ኢሎ ቀረፅ ተቐባል ኢሎ ማርቆስ ድማ ነፀልኡ ሰንዲ ደርበ ኢሉ ሓዲም ኢሉ ይኹምሉ ክሳብ ክንዲዚ ንርእሶም ብከምዚ ዓይነት ኣገባብ ገሊፆም ዝፀሓፉ ሃዋርያት ምስ ክርስቶስ ጠጦም ንምባል ትብዓት ዘይነበሮም ሃዋርያት ነይሮም ስለዚ ኣረጊት ክዳን ተኸዲኖም ክፀሙ ይኽእሉ ኣይነበሮም እዚ ማለት መንፈስ ቅዱስ ከይተቐበሉ ስራሕ መንፈስ ቅዱስ ክሰርሑ ይኽእሉ ኣይነበሩን ነዚኢና መንፈስ ቅዱስ ተዘይተቐቢልና ክንፀውም ኣይንኽእል እዩ ክንፅሊ ንኽእል እዩ ክንምፁት ኣይንኽእል እዩ መንፈሳዊ ግብሪ ክንገብር ኣይንኽእል ኢና ሰብ መንፈሳዊ ግብሪ ክገብር እንተደኣ ኮይኑ መንፈስ ቅዱስ ክቕበል ኣለዎ እቶም ብርትዓት እቶም ድኹማት ብርትዓት እቶም ፈራሓት ተብዓት እቶም ተጠራጠርቲ ኣመንቲ እቶም ዝሕቡ ዝነበሩ ሕጂ ኣብ ኣደባባይ ወፂኦም መስከርቲ ክኾኑ ዝኽኣሉ ድሕሪ መንፈስ ቅዱስ እዩ ኣብ ኣደባባይ ጲላጦስ ወፂኡ ነዚ ሰብ እዚ ኣይፈልጦን እየ ዝበለ ጴጥሮስ ብበዓል ጴንጠቆስጤ መንፈስ ቅዱስ ምስ ተቐበለ ግን ኣብ ኣደባባይ ዝክሓደላ ወፂኡ ኣብ ኣደባባይ እንታይ እዩ እቲ ንስኻትኩም ዝሰቐልኩምሞ ተራ ሰቢኢልኩም ድማ ዝጓሓፍኩምሞ ንሱ ወዲ ኣምላኽ ናዝራዊ ኢየሱስ እዩ እንዳበለ ክሰብክ ጀሚ እዛ ይብለኩም ይኹ መንፈስ ቅዱስ ተባዕ ከም እትኸውን ይገብረካ ሰብ መንፈስ ቅዱስ ምስ ተመልአ ብጥበብ ምስ ተመልአ ብናይ ነቢይነት ፀጋ ምስ ተመልአ
بمنفساوي قبرات مستملي كملكو زيكل كحالفو زيكل كمسكرو زيكل نقر يلن بغلو من الأزلو منفساو الناد نقحز حيلن بقعتن يلك سلزي انتايلو انتايلو عرقيت كدان قبل عل حرقيت كدان حدش علبة تايكخون ايكل كلك باي كلنيو حدن ما قبل اليوم كلك باي نغلينا صوم صوم حدش علبة استبهلة صومي عرقيت كدان استبهلة سبنة عارية حدش وين زت بهلة صومي عرقيت أحربت زت بهلة هيوة حوارياتي هيوتهم عرقيت أحربتنيو هيوتهم عرقيت كدان نزياتهم دحر حواريات الزمن قل تايكوينو تلويطة تلويطة دحر بقى مولاد منفس كدوس منفس كدوس مستقبلو كلاتهم عبد الباباين ناوص خمسكرو من توم قل تطاو كملو كسادهم نسحلت هيوتهم نمكران نسقين حليفهم كهبو كافقر كرسوس زفرينا مريو ما أسرتريو ما قرفتريو تأميديو تسأميديو عرقانيو دخامديو قزات زع عالم زياديو كتو زفرينا إلنكم يجيني كله نجار برتعب كينون كخبي جميرو ريخ ماله سلزي دحرز جزيزي هاريا تاكو جبر جميرو كصوم جميرو نزي أبي تكرسيان منفس كدوس دوار الله مع علت السنبت مسكونة دحرتا منفس كدوس تقبلوا لا صوني صبحيتا صوم هاريا تلا توج نصبحيتا صوم هاريا إلى تلا توج بس مغنيات صوم تغير مغنيات هاريا كم قويت أم ناي هاريا صوم لكن قويتا زمسل نايها قويتا مسرز تخطلي سلز نبري بزم اخنياتزي انتاي كوينو قويتا عبرو با يوردانوس بيديو هانس مستتأمقه منفس كدوس عبرقسو بامسار رقوم سعرفه شعنو شعن عبي كوين منفس نام مدربه دات هات سلز وصدو اربع ليتن اربع معالتن انتاي كوين ايزبه صومي ناتيوس اربعة فقد اربعة زلك يومان سلز بزم اخنيات هاريات دماء منفس كدوس مستقبلو شعنو شعو انتاي كوين ايزبه شعنو شعو صومو مبارك لتي زمساتو لي غويتا شعن شعن صايمو هاري شعن شعن صايمو غويتا نا اغلغلوت كله كما جمر استتقملو صوم نيرو هاريات نا اغلغلوتهم كله كما جمر استتقملو صوم يا غويتا دي صومي 4 ليتن 4 معالت نيرو هاريات دما كافتا با الف انت قستي زوردلا معالتي غنبوت 10 تو 9 معالتي سقام حاملة أربعة معالتي حمسان أربعة معالتات صيمو كذا مثلاً بتوصي أنا مالتي أربعة معالتي نقويتهم مسيلهم نقويتهم أخيلهم نعمل علم تبتينهم بدحرزي نعلم إجاو ديقوم تمغ أخيلهم ونقلب مسمح نعلم كل وطواز خالو وعزوهم كل بصوم سلس جمري موني كلهنا حجون كلهنا نصوم زادوا اللي واتحزنا كلهنا كابل نبل علو نصوم ولو أبزع علم زي أزفت أنزل لجبراتي بس كابزبرت عن علو زد خمن علو هوتي بس كابصدق أزجبرنا علو بحاتي أزتملاسنا علو زمني بس كابنا أملاخ زفكرنا علو بفرق العالم استملاسنا علو بس كاب مجدس أزخدنا علو مجدس النادم ما مجد حاتي أزخدنا علو بس كابنا أملاخ زسمرنا علو فتوة عالم النافذ أمنا استملاسنا علو زمني بس حمو نزل زمن زين من الوقت حلفا كل زمانات من العلي كنس أونز قبعنا كنس أونز قبعنا جزي كابز حلفون لعل زين لع زمانات من العلي مغزف تز مزحم سبز تفعل سب كاب إنسان سان لعل كبر ز سانه فقدوا شنشرو فقدوا من درب دا فقدوا بحرتات سبز تفعل لزلا زمن كم زمن ناس زمن كفو زمن يلا نمون كل زمانات من العلي كنس أونز قبعنا زمن حجوم خانو كنفلت قبع سلازين الزمن إذا فريقنا نرأسنا بصوم بمسمات من تهاجرنا بصوم بمسمات من تهزبنا بصوم بمسمات من تهاي مالتنا بصوم بمسمات من تدكنا من تسر حدا حكي يزب لكم كل يوات انت نفتشو كم بلوم الزمنكو كل زفر سيئل لكم حكي يزب لكم حدار لهم فريسي سر حدار تعمامينهم زينا قولوا كم زمننا كفو زمن يلن قل كنصوم اي كالي لوم ولد وليدهم كحقوصوا بدك ام اي كالون كم لومين ولدو كزاز خلو ولا زي ترغب له كفو زمن يلا يمكن صوم هاي كان كم لوم ولدي بولدهم شكلوا له كفو زمن يلا يمكن صوم هاي كان كم لومي حون حوي حفتن حفتي ابون ولادي النات خصاصة ابيت فرد اطوز ولا له الزمن كفو زمن يلا يمكن صوم هاي كان كم لومي حزب ابو العلم منغستوم منغست ابو العلم منغستي زيش اكنوا له الزمن يلا يمكن صوم هاي كان كم لومي
አገልግሎት ቤተክርስቲያን አይደከመን ክጾም አይካል ኮምሎም አገልግሎት አምላክ አመንፈሳውነቶም አይነድማ ብድኻም ዝተመለ ህይወት ዝሐዙን ሪየሉ ዘለና ዘመኔና ግን ክጾም አይካልና ኮምሎም ፈተና ቤተክርስቲያን አይበርታን ግን ክጾም አይካልና ስለዚህ ሽግር አብዝበዛሉ ሽግር ከመዘይብልና ግን ንሕና እናን እግርናና ጣሚርና ዝተቀመጥናሉ ዘመን ኮምሎም ዘመን ክፉ ዘመን የለንም ኩላህና ንርእስና ናጾም ገጽና ናብ እግዚአብሔር ገጽና በመምላስ ክንጾም ይገባል ሐቅ ይዝብለኩን ቀደም አቦታትና ሽግር ክበዝሕን ኮሎ ጸገም ክበዝሕን ኮሎ ኢሎም ዝርብሑ ዝነብርና ምን ይምኒ ናምኒ ሐቅ ይዝብለኩን ሽግርን ተበዝሕ እና ንዝርጋሃበይ አነ ሐቅ ይዝብለኩን ሐደ ሐደ ግዜ ሰባት ንፖለቲካ ተሐዝዎ ኸልዮም ግን ሐቅ ይዝብለኩን ማንንም ሰብ ምንም ክብል ይኽእልዩ ሐቅ ወንጌል ዝብሎ ቃል ምዝራብ ግን ኃጢአት ጌርና ኸይኑ ቆጽሮ ምስ ፖለቲካ ኸይነ ተኣሳስሮ ሐቅ ይዝብለኩን ሎም ፍትሕ ሰብ ካብ ሰብ ክረክብ ስለዝመስሎ ኣጋጢምኒ ኢሉ ንዝኣምነሉ ሽግር ፍትሕ ክረክብ የዳው ዝርግሕ ዘሎ ናብ ሰማይ ከይመስሎ ሆነት ሓቅ ነግረኩ ተቃዋሚኡ ደጋፊኡ ሎም መቸስ ፖለቲካ እንዲና ተመቃቂልና ኩላና ኣእዳውና ናበይ ገፅና ዝርግሕ ከም ዘለና ፀቢቕና ንፈልጥ ኢና ሓቅ ዝብለኩም ፍታሕ ዘይብሉ መንግስቲ ፍታሕ ከምፃልና ተተፀቢና ፍታሕ ዘይኮነ ፍትሕ ኢና ክንርኢ ሓቀይ ክልተ ነገር እንዲ ዘሎ ፍታሕ ዘይኮነ ፍትሕ ዝእዝዙልና ሰባት ከሎ ንመፍትሒና ፍትሕ ዝእዝዙልና ማለት እዩ ስለዚ እቲ ዝዓበየ ኣብዚ ዘመን እዚ ንሕና ዝኸሰርናዮ እቲ ዝዓበየ ነገር እንታይ ተዳ ኢልኩምኒ እቲ ዝዓበየ ክሳራና ሽግርና ምስቲ ሓቀኛ ዝኾነ መፍትሒ ከምፃልና ዝኽእል ኣምላኽ ከም ዝኾነ ኣሚንና ክንቅበል ስለዘይከኣልና ንሽግር ንምፍታሕ ዘቕረብናዮ ምህለና የለ ንሽግር ንምፍራሕ ዘቕረብናዮ ፆም የለ ንሽግር ንምፍታሕ ዘቕረብናዮ ፀሎት የለ ዘመኑ ዳ ናይ ፆም ግዜ እንዲ ነይሩ ፆም ሃርያት እንዲ ተባሂሉ ሽግር ዝተፈትሓሉ ኣገልግሎት ዝተፍዓሉ ሓጣን ዝተመልሱሉ መምለክያ ነጣቑት ዝኣመኑሉ ዓመፅቲ ዝተንበርክኽሉ ጉቦኛታት ምፅዋት ዝጀመሩሉ ዘመን እንዲ ዳ ነይሩ ዘመን ሃዋርያት ዘመኑ ግን ከም ሃዋርያት ተእዳውና ንፆም ክንዝርጋሕ ስለዘይከኣልና ሽግር በዚሑ ሽግር ኣብ ዝበዝሓሉ ግን ፍታሕ ኣብ ዘይብሉን ነበራት ሪኹም ሓቂ ዝብሉ ብኩሉ ዘመና ኩሉለና ግን ዕጉባት ኣይኮንና ንበልዕና ግን ኣይፀገብና ንሰቲ ኢና ግን ኣይርኦና ንክደን ኢና ግን ኣይመምቕና ንድቀስ ኢና ግን ገ ኣይዓገብና ኣብ ክንክበፅሖ ዝግባኣና ዝደለናዮ ምዕቡል ዓለም ጫፍ ዓለም በፅሒና ኢና ግን ሕጂ እውን ዕጉባት ኣይኮንና ሰብ ዝረኸበ እንተረኸበ ዕግበት ዘይተሰማዓሉ ክፍለ ዘመን እቲ ዝዓበየ ኣብዚ ክፍለ ዘመን እዚ ኣምላኽ ካባና መንፅዑ ዝወሰዶ እንታይ ተልኩምኒ እንታይ ተልኩምኒ እንታይ መንፅዒ ወሲድና ተልኩምኒ ፀጋና ይወሲዱ ኩሉ እኳ እንተተኸብና ኩሉ ዝዕግብ ክኸውን ኣይከኣለን ሰብ ተመሪዑ ብመርዓ ክዓግብ ኣይከኣለን ብውላድ ክዓግብ ኣይከኣለን ወለዱ ረኺቡ ክዓግብ ኣይከኣለን ገንዘብ ረኺቡ ክዓግብ ኣይከኣለን ስልጣን ረኺቡ ክዓግብ ኣይከኣለን ኩሉ ነገር ረኺቡ ክዓግብ ኣይከኣለን እሞኒ ሕጂ እውን ናብ ዘመን ኣቦታትና ንመለስ ናብ ዘመን ኣቦታትና እንተተመሊስና እቲ በረኸት ኣብ ኣቦታትና እዩ ዘሎ እቲ በረኸት ኣብ ፖለቲከኛታት ኣይኮነን እቲ በረኸት ኣብ ኣቦታትና እዩ ዘሎ ኣብ ቤተ ክርስቲያን እዩ ዘሎ እቲ በረኸት ኣብ ምዕራባውያን ዓለም ኣይኮነን ዘሎ ሓቂ ንግሮ ብእውነት ዝድግፍን ዝቃወምን ሎሚ ክድግፍን ክቃወምን እንከሎ ንመን ሒዙ እዩ ዝኸይድ ንመን ሒዙ እዩ ዝኸይድ መሲልኩም ንካህናት ሒዙ እዩ ዝኸይድ ንካህናት ሒዙ ኸይዱ ኣብ ቅድሚኦም ንዓኣቶም ገይሩ ክድግፍን ክቃወም ከሎ ትሪኦሞ ብድሕሪኡ እቶም ኣብቲ ተቃውሞ ወይ ድማ ኣብቲ ምድጋፍ ዘይተረኽቡ ቤተ ክህነት ኩላቱ እንታይ ይኮኑ እዚኣቶም እንታይ እዮም ዝበሃል ተበለፅቲ ወይ ድማ ምሱልያ ተባሂሎም ይንቀፉ ይፅረፉ ንምንታይ ከምዚ ዝግበር መብዛሕትኡ ግዜ እንተደ ኢልኩምኒ ሰባት መብዛሕትኡ ግዜ ንድልዮቶም ዝሰማማዕ ነገር ዝገበረሎም ከም ጅግና እዮም ዝቆፅሮ ኣብ ኩሉ ዘመናት እዩ ኣብ ኩሉ ዘመናት ምስ ድልዮቶም ዝሰማማዕ ዝፈፀመ ሰብ ፃድቕ እዩ ቅዱስ እዩ ሓቀኛ ምስክር እዩ ኣብ ኩሉ ዘመናት ግን ብለኩም ኣለኹ ኩሉ ዘመናት ቤተ ክርስቲያን ሽግራ ንክትፈትሕ የእዳዋ ናብ ባዕዳውያን ዝዘርግሓትሉ ዘመን ተራእዩን ተሰሚዑን ኣይፈልጥን ታሪክ ቤተ ክርስቲያንና ኣይመሃረናን ኣቦታትና ኣየፅንሑልናን ሃይማኖትና ኣይነገረናን በምን ምታም ሓቂ ንግረ ኣብዚ ሰልፊ እዚ ኣብዚ መደረ ዝውዒሉ ተባሂሉ ዝፅዋዕ በዚ ምክንያት እዚ ፅድቂ ዝተቆፅረሉ ፃድቅ ሰብ ይብልና ሃገሩ ገዲፉ ዝተሰደደ ፍትወት ዓለም ዝገደፈ ምእንቲ መንግስቲ ሰማይ
حق منجست سماي إنه خبر ليت مسمع على الزدرة خمة صادق سبينا نحنا نفل كابقنا يفلتني سلزي نحنا أبزمنا كله عتان عتان إن شتتنا خنبر مبر بارد بارد كنشت تايت فردن بونت يزمل بوليتيكيا عتان عتان كشت تيدن أتكهن أتمن فساوسة بارد بارد كشت تيدن زيوم كلتي يوم انتدعى زي تسمامي عمون صدقي ويد ما فتحك من سعي كالوني مو زيابير نعم نعب بوتاتنا الزمن نخل من لسبس او قيدة قفنا سلزي نزي بز قبع كن ردون كانو استو علوني قبع كابز الزمن ازز خف الزمن يلون مو كل هنا اعداونا نابك زيابير كن زرقع كل هنا نتفتح زهب عملاخ صولتنا خن اقرب كاون العلي فتح كم زي اللي كاون العلي محرات زوب كم زي اللي كاون العلي برخز نتسخم زي اللي كاون العلي نهايمانو زتقم منفساو صقاز هب كمزيل كنا امن يبقعنا زمن تونا زتحيزنا ينا اغزاهير زدقفنا قدس املاخنا اغزاهير سلاز مهارنا سو مستمسغنا يقول ازو صوم زي ناي برخ صوم ناي منفساو ن صوم يغبرلنا امين وسبات اغزاهير از بكريستيان افكرو توا هدو اسم توا هدو ياتي مركب